ሰላም ሰላም ኩልኹም ኣብ ሙሉእ ዓለም እትርከቡ ኤርትራውያን፣ ሰላምን ጥዕናን ምሳኹም ክህሉ እንዳተመነኹ፣ ርሑስ ቅዱስ ዮሃንስ መስቀለ ሕጂ ተወዲኡ እሞ እንቋዕ ካብ መስከረም ናብ ጥቅምቲ ብሰላም ኣሰጋገረና። ንኹላህና ነቶም ተሪፍና ዘለና ኣብዚ ዓለም እንንቀሳቐስ ዘለና ሕብረተሰብ ብምሉእና። ሕጂ ኣምፂኡኒ ዘሎ ኣነ ኣስከደት ትበሃል። ብዛዕባ እዚ ኣብ ኤውሮጳ ተጀሚሩ ዘሎ፣ ገና ዘይተዛዘመ፣ ነቕሎ ኣዴታት ንመድሓን ህዝብን ሃገርን ዝብል ዕላማ ዝሓቖፈ፣ ንዕኡ ንኽዛረብ መፅየ ኣለኹ ማለት እዩ። ቅድሚ ሕጂ ብዙሕ ኣብዚ መሳኹቲ ናይ ፌስቡካት ካልእ ካልእ ኩላህና ተዛሪብና ኢና። ግን ከዓ ክሳዕ እቲ መፈጸምትኡ ነብጽሖ፣ ኩሉ ግዜ ክንዛረብ ክሳዕ ዝኾንና ኩላህና ዝተፈላለና ሰባት ብዝተፈላለየ ኣዘራርባት ቃላታት ኮታ ንሃገር ዝጠቅም ኢልና በብክእለትና ወስወስ እነብሎ። ንስኻትኩም እውን እቶም እተዳምፁና፣ ጉዳይኩም ክሳዕ ዝኾነ ክስዕብዎ ብምባል ኢና እምበር ንስመ ዘረባ ወይ ከዓ ኣብ ፌስቡክ ወፂና ክንርአ ኢልና ኣይኮንና ንገብሮ ዘለና እሞ፣ ብፅቡቕ ተቐቢልኩም ጉዳይኩም ከዓ ክሳዕ ዝኾነ ጉዳይ ህዝቢ፣ ሽግር ናይ ኤርትራ ፅቡቕን ሕማቑን ኩላህና ብሓባር ንቋደሶ ክሳዕ ዝሃለና፣ ነዚ ኢና ክንዛረብ መፂና። ንሕና ከም ኣዴታት፣ ከም ዕድመ ዝደፋእና ኤርትራውያን ደቂ ኣንስትዮ ኣብ ስደት ኣብ ኤውሮጳ እንርከብ፣ ነዚ ነቕሎ ኣዴታት ዘበገስናሉ ዕላማ ህዝብና፣ ወድና፣ ጓልና፣ ንኣሽቱ ቆልዑት፣ ዓበይቲ መዛኑና፣ ዓበይቲ ኣብ ቤተ ክርስቲያናት ዝውዕሉ፣ ቋንቋ ብዝተፈላለየ ኣየራት ደስ ዘይብለካ፣ ዘይለመድካዮ ባህሊ፣ ኮታ ብዙሕ ነገር ግን ከዓ ካብቲ ሓውን ረመፅንሲ ኣብዚ ይሓይሽ ኢልካ ከርተት ዝብሉ ብዙሕ ሰብ ከም ዘሎ ኩላኻትኩም ትፈልጥዎ ኢኹም። ሓድሽ ኣይኮነን ንዓኻትኩም። ነገር ግን እንታይ እዩ፣ ንሕና ከም ሕብረተሰብ ዝተፈላለየ ኣረኣእያ ክህልወና ይኽእል እዩ። ከከም መልክዕና ወይ ከዓ ከከም ክእለትና ዝተፈላለየ ነገር ክህልወና፣ እዚ ባህርያዊ ብቅዱስ እግዚኣብሔር ዝዓደለና እዩ። ኮይኑ ግን ባዕልና ዘምፃእናዮ ነገር ከዓ ኣሎ። ንሱ እንታይ እዩ? ንሕና ከም ሰባት ዝቕጥቅጠና፣ ዝሃርመና፣ ዘጥፍኣና፣ ዘፅንተና ስርዓት ኣባና ዝፃወቶ ዘሎ ግደ እንዳርኤና ኣብ ምፍልላይ ንውዕል ክሳዕ ዝሃለና፣ ተጠርኒፍና ክነድምዕ እንኽእል ክንስና፣ ነዚ ይፅንሓለይ ዝበሃል ጉዳይ ዘይኸውን እንዳሃለወ ግን ከዓ የርክበሉ እንዳበልካ ግዜ ወሲዱ ህዝቢ ኣጥፊኡ፣ ህዝቢ ኣጥፊኡ፣ መናእሰይ ብፍላይ ኣጥፊእዎም ማለት እዩ። ስለዚ ንሕና ከም ኣዴታት እዚ እንዳርኤና ኣንታ ህዝቢ ኣብ ሓደ እንተትኸውን፣ እንተትጥርነፍ፣ ሓደ ወኪል እንተትገብር፣ ኣብ ክንዳኻ ኮይኑ ንስደተኛታት ዝዛረበልካ፣ ብዛዕባ ህሉው ኩነታት ኣብሪሁ ዝዛረብ፣ ዓለም እውን ፅን ዝብሎ እንተትገብር ኣብዛ ኤውሮጳ፣ እተን ካልኦት ዓለማት ዘለዉ ኤርትራውያን እውን ከምኡ ገይሮም ብሓባር ተቋሪንና፣ ሓደ ኮይንና፣ ከመይ ጌርና ህዝብና ክነድሕን ከም ዘለና እንተንዝቲ፣ እንተንሰርሕ ሲ፣ እዚ ብዓድና ዘሎ ስርዓትስ ምኸደ ነይሩ ኢና ንብል ዘለና። ምኸደ ከዓ ነይሩ ናይ ብሓቂ። መሸነፍናዮ ነይርና። ንሱ ዝነብር ኣብ ፋሕፋሕና እዩ። ንሱ ዝነብር ኩሉ ግዜ ንሕና ኣነባ ኣነባ እንዳተባሃልና ክንናቆተሉ እሞ፣ ንሱ ከዓኒ ክነብር እዩ ዝደሊ። ምክንያቱም ንሱ እንተተኣኪብካ ኣይፈቱን እዩ። ከይፈትወ እንተተኣኪብካ ድማ ብዙሕ ዘራጊቶ ይሰደልካ። ብዙሕ ነገራት እዩ ዘሎ ዝገብሮ ኢሳያስ። ኩልኻትኩም ትፈልጡ ኢኹም። ስርዓት ይግደፍ እንታይ ይገብር ከም ዘሎ ንዓኻትኩም ሕቡእ ኮይኑስ ንሕና ክነምህረኩም ወይ ንሕና ክነግረኩም ኣይኮን። እንታይ ደኣ ንሕና ከም ኣዴታት ኣይገበረልናን ነብስና። ናይ ብሓቂ ኣይገበረልናን። ምክንያቱም ንኣሽቱ ቆልዑ ንርኢ ኣለና ሕጂ ብዚ ዓረብያ ደፊኤን ተደፊረን ክንደይ ፀገም ዘለወን ቆልዑት፣ ኣደ ደይብለን፣ ኣቦ ደይብለን፣ ህፃውንቲ ቆልዑት ንባዕላተን ህፃውንቲ እንዳደፍኣ ክትርኢ ከለኻ፣ ንኣሽቱ ቆልዑት ኣወዳት ናበይ ከም ዝኸዱ፣ እንታይ ከም ዝገብሩ ጨኒቕዎም፣ ኣእምሮኦም ዝስሕቱ ብዙሓት እዮም። ኣብ ባቡር ዳኣትዉ፣ ኣብ ቀላይ ዳኣትዉ፣ ኮታ መዓት ናይ ጥፍኣት ነገር ንርኢ ኣለና ኩላህና። እሞ ካብዚ ንምድሓንሲ ህዝብና ክነድሕን ኢና ኢልና፣ ዕላማ ኣለና ኢልና፣ ጸረ ስርዓት ኢና ካብ በልና፣ እሞ እቲ እተቓለስናሉ ግዜ ኸዓ ኣይወሓደን፣ ግን ኣይተዓወትናን። እታ ዘይተዓወትናላ ነጥቢ ድማ ሰኣን ሓድነትና እዩ፣ ሰኣን ምድምማጽና እዩ፣ ሰኣን ንስኻ ትሓይሽ፣ ንስኻ ትሓይሽ ምብሃልና እዩ። ንሓልዮት ናይ ህዝቢ እንተ ደኣ ወጺኻ፣ ንህዝቢ ኢኻ ትሰርሕ፣ ንዓኻ ኣይኮንካን ትሰርሕ። ምኽንያቱም ምናልባት ካልእ ዕላማ ክህልወካ ይኽእል እዩ። ንሱ ኩላህና ንብሎ፣ ብዙሕ ግዜ ኸዓ ደጋጊምናዮ፣ ኣብ ኤርትራ ምስ ኣተኻ ትገብሮ እዩ። ነገር ግን ኣድሕኑኒ፣ ሕጂ ኣብዛ ሕማቕ ግዜሲ ኣድሕኑኒ፣ ኣንቱም ደቀሺ ተፈላሊኹምሲ እንታይ ኢኹም ክተድምዑለይ? እንታይ ኢኹም ክተድምዑለይ? ይኣክል እቲ ናይ ቀደም ነንሕድሕድ ውግእ ዝነበረ። ሕጂ እውን እኮ ናይ ኣፍ ውግእ እዩ ዘሎ እሞ በጃኻትኩም ኣድሕኑኒ እዩ ዝብለና ዘሎ ህዝብና። እንታይ ክትገብር ደኣ ናይ ብሓቂ ከድሕነካ ኢልካ ፕሮሚስ ኣቲኻ፣ ንስኻ ባዕልኻ መደብ ዕዮ ኣውጺኻ፣ ፕሮግራም ኣለኒ ኢልካ፣ ኣነ ውድብ እየ፣ ኣነ ማሕበር እየ፣ ኣነ ውልቀ ሰብ እየ፣ ኣነ ምሁር እየ፣ ኣነ ንእሽተይ እየ እንዳበልካ ኩሉ ነናትካ ዕላማ ትዛረብ ኢኻ። ግን ከኣ ዘይተጠርነፈ ማዕዶ ኾንካ ፋሕ ትብል እሞ ሓንቲ ትገብሮ ነገር ከኣ የለን። እዚ ኸኣ እዚ ንሪኦ ዘለና ስለ ዝኾነ ኩላህና ብፍላይ ብፍላይ ደቂ ኣንስትዮ ኣዴታት እዚ ስርዓት በዘን ደቂ ኣንስትዮ እዩ ጠጠው ኢሉ ነይሩ። ሕጂ ይሓይሽ፣ ምኽንያቱ ብዙሓት ደቂ ኣንስትዮ ተረዲእወንስ እንዳገደፎ ይኸዳ ኣለዋ እንተበልኩ ምግናን ኣይኮነን፣ ዝረኣኽዎ ሓቂ ስለ ዝኾነ እዩ። ስለዚ በጃኻትክን በጃኻትክን ኣዴታት ንስኻትኩም እውን ኣንቱም እኩባት ውድባት ኢና ትብሉ፣ ኣንቱም ማሕበር ኣለና ንሕና ንምንቅስቓስ ኢና ትብሉ፣ ኣንቱም ንሕና እውን በዚ ጨንፈር እዚ ከምዚ ዓይነት ዕላማ ኣለና እትብሉ ኩልኻትኩም እታ ኤርትራ ምስ መጸት ኣብ ኤርትራ ምስ ኣተኹም ሽዑ እቲ መንግስቲ ምስ ተተኽለ ሕጊ ምስ ተኸልኩም ኩሉ ባዕሉ ክነግረኩም እዩ። እንተዘየሎ ግን ሰብ ኣብ ደገ በልዩ ኣብ ደገ እንዳጠፍአ እሞ ኸዓ ኣጠፋፍኣና ፈጺሙ ፈጺሙ ዕሊ ደይብሉ ንቡር ቀብሪ ዘይንረኽበሉ ገሊኣ ኣብ እስር ቤት ትጠፍእ ኣበይ ዓዲላ እንድዒ ዝፈልጣ ከማን የለን እዩ። ገሊኣ ገለ ትኸውን። እዚ ኩሉ እንዳርኤና እንከለና በበይንና እንድሕሪ ኮይንና ንሰርሕ ኣይጥዑምን እዩ። ለቕሶ እኳ ምቑዛም ሰብ እንተለካ እዩ ጽቡቕ። ሰብ ተለካ የባኽየካ እሞ ወግዒ ኣለዎ ንለቕሶ ከማን ግደፍ ዶ ንስራሕ። ስለዚ በጃኻትኩም በጃኻትኩም ምእንቲ እዞም ህፃውንቲ ዝጠፍኡ ዘለዉ፣ ምእንቲ ዘን ናእሽቱ ቆልዑ ዝዕመፃ ዘለዋ፣ ምእንቲ ዘን ኣዴታት ዝነብዓ ዘለዋ ሓደ ነገር እንተገበርኩም እዩ ዕላማና። ንሕና ሕጂ እውን መዓልቲ ክንቆፅር ኢና፣ ቦታ ክንነግር ኢና እሞ ኣብ ዘዘለኹሞ ነዚ እንዳባዛሕኩም ሼር እንዳገበርኩም ዘዝሰደድናዮ እቲ ዘዳምፀና ከዳምፀና እዩ፣ እቲ ዘየዳምፅ ድማ ፅባሕ ከዳምፅ እዩ። ፀገም ኣይኮነን፣ ናይ ግድን ኣይኮነን ብሓደ መዓልቲ ክሰምዓና። ወደንጊና ጀሚርናዮ ንኸውን ኢና፣ ግን ከዓ ብኻልእ መገዲ ክንቃለስ ፀኒሕና። እዚኣ ግን እታ ዓባይን መፍትሒትን ኢልና ዝሓዝናያ ናይ ጥርናፈ ክሳዕ ዝኾነት፣ ናይ ሓድነት ክሳዕ ዝኾነት፣ ሽዑ ንስኻትኩም ባዕልኻትኩም ኣለኹም። ንሕና ምእንቲ ርእሱ ዓቢና ኢና፣ ዕድመና እውን ቀሊል ኣይኮነን። ኣብ ቃልሲ ዘሕለፍናዮ ግዜ ኸዓ ቀሊል ኣይኮነን፣ ቀሊል ኣይኮነን። ኩሉ ሙሉ ተኣኻኺቡና፣ ግን ከዓ ከምዚ ከሎ ገዲፍናዮ እንተኸድና፣ እዛ ዓለምሲ ናይ ብሓቂ ዓሰርተ ሞት ኮይኑ ስለ ዝተሰምዓና፣ እዋ እንታይ ንገብር ኣለና? እንታይ ኢና ንኸውን ዘለና ካብ ምባል ኢና ተበጊስና እሞ፣ ንሕና ብሓቂ ብሓቂ ንህዝቢ ኤርትራ እንተዘይኮይኑ ካሊእ የብልናን። ንሕና ኤርትራውያን ኢና፣ ንሕና ደቂ ህዝቢ ኢና፣ ንሕና ደቂ ሃገር ኢና፣ ተቓሊስና ኢና ከም ህዝብና። ግን ክሳብ ሎሚ ተጸላእናን። ንምንታይሲ ክሳብታ ብህይወትና ዘለና ህዝብና ናይ ምድሓን ዕላማ ክሳዕ ዝሃለወና፣ እነዋለ ንኣሽቱ ይስዕባና ኣለዋ፣ እተን ዓበይቲ እውን ምስአን ኣለና። ክሳብ እግዚኣብሄር ባዕሉ ዝኣልየናን እታ ዓወት ናይ ህዝቢ ኤርትራ ትርከብን ኣለና ክሳብ ዘለና። ስለዚ ኩልኻትኩም ኩልኻትኩም ዓብኹም ንእሽተኹም ምእንቲ ጥቕሚ እቲ ህዝቢ፣ ምእንቲ ጥቕምኹም፣ ምእንቲ እታ ጥቕሚ ሃገር፣ ምእንቲ እታ ዝተሰውኣላ ህዝቢ፣ ምእንቲ እቶም ምእንታና ክብሉ ከም ሽምዓ ዝመኸኹ ደቅናን ኣሕዋትናን ብጾትናን ምእንትኦም ክንብል እንተተጠርነፍና ዝሓሸይ ቅዱስ ዕላማ እዩ እሞ፣ እዚኣ ሓደራ ንብለኩም ንሕና ከም ኣዴታት። ሓደራ ሓደራ ንኹሉ ተሓባበሩና። ምእንቲ ህዝቢ ክትብሉ ተሓባበሩና። ንዓና ዘይኮነ ምእንቲ ህዝቢ፣ ምእንቲ እቲ መንእሰይ፣ ምእንቲ እታ ንእሽተይ ቆልዓ፣ ምእንቲ እታ ሕንጦ፣ ምእንቲ እቲ ዕንዳይ። ስለዚ በጃኻትኩም በጃኻትኩም እንተለመናኩም ከም ኣዴታትኩም ከም ካልእ ኣይትውሰድዎ። ንሕና ኣዴታትኩም ኢና፣ ገሌና ዓባይታትኩም ኢና፣ ኩሉ ነገር ኢና ንሕና። ስለዚ ንሕና ምእንቲ ህዝቢ እምበር ሕጂ ብ ኤርትራ ኣቲና ካልእ ስራሕ ክንሰርሕ ወይ ከዓ ካልእ ስልጣን ደሊና ኢልኩም እንተሓሲብኩሞ ተጋጊኹም ኣለኹም። ናይ ከምኡ ሰባት ኣይኮንናን። እተን ናእሽቱ ተማህራ ዘለዋ ኣብዚ፣ እተን ናእሽቱ ነቒለን ዘለዋ ምሳኻትኩም መወዳደርቲ ክኾና ናይ ግድን ናይ ግድን እዩ እሞ ሓደራኹም ሓደራኹም ንብለኩም ኣለና። ንሕና ኣዴታትኩም ኤርትራውያን ኢና። የቐንየልና። ክሳብ ደጊምና ንመጸኩም የቐንየልና። ኣስገደ ትበሃል። Thank you።